سلامن طعنان نخلكم تخاتلتي يخون እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ብዓይነቱ ፍልይ ዝበለ ሓሳብ ክንርኢና ናይ ለማዓንቲ መደበይ ዘልዕሎ ሓደ ዘድንቕ ናይ ሕክምና ውፅኢት ክንርኢና ናይ ለማዓንቲ መደበይ በዓል ታሪኽና ብዘይ ገጽ ዝነብር ዘደንቕ ሰብ እዩ እዚ ሰብ እዚ እንታይ ዓይነት ናይ ሕክምና ጸገም ኣጋጢምዎ እንታይ ዓይነት ሕክምና ኸ ተገይርሉ ዝብል ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስድሉ ላይክ ጌርኩም ጀምርዎ ስድራ ንስኹንኩምኒ እንዳመስገንኩ ናብ መደበይ ክምለስ ናይ ሎማዓንቲ ዘደንቕ ናይ ሕክምና ታሪኽ ዝወስደና ናብ ሓንቲ ግዝኣት ኣሜሪካ ዝኾነት ናብ ኬንታኪ እዩ በዓል ታሪኽና ድማ ማርክ ታተም እንትኾን ማርክ ታተም በዓል ሓዳርን ኣቦ ክልተ ቆልዑትን እዩ ናይ ማርክ ናይ ሕክምና ታሪኽ ካብ ዘድንቕ ናይ ሕክምና ውፅኢታት እቲ ቀዳማይ እንትኾን ክፍጸሙ ካብ ዘይኽእሉ ናይ ሕክምና ውፅኢታት ክንምድቦ ንኽእል ውፅኢት እዩ ማርክን ናንሲን ኣብ 1991 ተመርዖም ማርክ ክልተ ኣወዳት ደቁ ካብ ቀዳማይ ሓዳሩ ዝነበሩ እንትኾን ን10 ዓመታት ድማ ዘሕጉስ ገዝኦም ነይሩ ኮይኑ ግና ቅድሚ ቫለንታይንስ ሓደ መዓልቲ ቅድም ኢሉ እዚ ሕጉስ ህይወቶም ናብ ትራጀዲ ተቐየረ ማርክ ሓደ መዓልቲ ክድቅስ እንተሎ ብሕማም ርእሲ ተታሒዙ ነበረ ንግሆ ግና ናብ ዘይገመትዎ ከቢድ ቃንዛ ተቐየሮ በዓልቲ ቤት ማርክ ዝኾነት ናንሲ ናብ ኣብ ቀረበኦም ዝርከብ ሆስፒታል ግዘ ከወሰደት ወሰደቶ ዩኒቨርሲቲ ኦፍ ሉዝቪል ሆስፒታል ኣትዩ ዶክተር ጀፈሪ ባምፐስ ድማ ነቲ ኩነታት ክከታተሎ ጀመረ ብጣዕሚ ከቢድ ናይ ፈንገስ ኢንፌክሽን ከም ዘጋጠሞ ተፈሊጡ እዚ ፈንገስ ንዋህዮታት ማርክ ብምቕታል እስካብ ኣፍንጭኡ ይበጽሕ ከም ዘሎ ተገንዚቦም ኣብ ውሽጢ 48 ሰዓታት ድማ ክሞት ከም ዝኽእል ፈለጡ ኣብ ውሽጣዊ ክፋል ኣፍንጭኡ ዝርከቡ ዋህዮታት ናብ ጸሊም ተቐይሮም ናይ ኣፍንጭኡን ናይ ምዕጉርቱን ውሽጣዊ ቆርበቱ እውን ናብ ጸሊም ይቕየሩ ነይሮም ምኽንያቱ ድማ እዞም ዋህዮታት ይሞቱ ስለ ዝነበረ እዩ ኣብዚ ግዜ እዞም ዶክተራት ነስታት 170 ኪሎ ሜትር ብቕልጡፍ ናብ ዩኒቨርሲቲ ኦፍ ሉዝቪል ሆስፒታል ኣብፂሖሞ ኣብዚ እዩ ድማ ዶክተር ጀፈሪ ባምፐስ ክከታተሎ ዝጀመረ ኣብዚ ግዜ እዩ ድማ ማርክ ክልተ መማረፅታት ዝተዋሃቦ እቲ ቀዳማይ እዞም ዝተጎድኡ ዋህዮታት ብክልተ ሰርጀሪ ክወፁ እዚ ድማ ንዓይኑ ንዝበሰሐ ክፋል ገጹ ዘጠቃለለ እዩ ነይሩ ወይ ድማ እዚ ኢንፌክሽን እዚ ህይወቱ እስካብ ዘጥፈአሉ ሱቕ ኢልካ ምጽባይ ነበረ እቲ ምርጫ ኣብዚ ግዜ ናይ ማርክ መልሲ ህይወተይ ንኽቕጽል ክትገብሮ ዘለካ ነገር ግበረለይ እዩ ነይሩ ኣብዛ ምሸት ንነዊሕ ሰዓታት ዝወሰደ ብዓይነቱ ፍልይ ዝበለ ከቢድ ሰርጀሪ ክግበረሉ ጀሚሩ እዚ መጥባሕቲ ንኽልተ ኣዒንቱ ኣብ ኣፍንጭኡ ንዘሎ ዓጽሚ ኣብ ኣፍንጭኡ ንዘለዉ ዋህዮታት ብጠቕላልኡ ድማ ኣብ ማእኸላይ ገጹ ንዝርከብ ኩሎም ክፋላት ጸሪካ ናይ ምውጻእ ስራሕ እዩ ነይሩ ድሕሪዚ ትርእይዎ ፎቶታት ኣጸጋሚ ክኸውን ስለ ዝኽእል ክትጥንቀቁ ኣለኩም ማርክ ድሕሪ 4 ሰዓትን ፈረቓን ዝወሰደ መጥባሕቲ ዝወፀ ኣብ ኣፍንጭኡን ዓይኑን ዝነበረ ቦታ ጥርሑ ኮይኑ እዩ ነዚ ቃንዛ ንምቕናስ ድማ እዞም ዶክተራት ንማርክ ንብዙሓት ሰሙናት ኣብ ኮማ ኣጽኒሖሞ ድሕሪ 5 ሰሙን ናይ ኮማ ጻንሒት ማርክ ዝነቐሐ እንታይ ከም ዘጋጠሞ ብዘይ ምዝካር እዩ እቲ ቀጻሊ ኣጸጋሚ ናይ ሕክምና ስራሕ ድማ ንናይ ማርክ ገጽ ምስራሕ ነበረ ነዚ ዘደንቕ ስራሕ ንምስራሕ ድማ ናይ ፕላስቲክን ሪኮንስትራክቲቭ ሰርጀራትን ከቢድ ሓላፍነት ወደቆም ነዚ ቲም ዝመርሖ ድማ ዶክተር ዛፍሩላ ካህን ነበረ ማርክ ናብ መጥባሕቲ ክፍሊ ቅድሚ ምእታው ክቅድም ዝነበሮ ድማ ነቲ ተኸፊቱ ጥርሑ ንዘሎ ናይ ማርክ ገጽ ዝመልእ ቅርጺ ናይ ምስራሕ ስቴፕ እዩ ዝነበረ ነዚ ስቴፕ ንምስራሕ እዞም ዶክተራት ቆርበትን ዓጽምን ካብ እግሩ ክወስዱ ወሰኑ በዚ ድማ ማርክ ብዘይ መሳርሒ ከተንፍስ ምግቢ ከሓይኽ ዘኽእሎ እቲ ቀዳማይ ስቴፕ ተወዲኡ ድሕሪዚ ማርክ ሰፋሕቲ መነጽራት ተጠቒሙ ነቲ ጥርሑ ዘሎ ክፋል ገጹ ክሽፍኖ ጀመረ ኮይኑ
ግና በዚ መነጽር ክሽፈን ዘይኽእል ሰፊሕ ጉድጓድ ስለዘሎ ነዚ ንምምላእ ዝጠቅም ብፕላስቲክ ዝስራሕ ንቆርበቱ ዝመስል አርቲፊሻል ገጽ ክሰርሕሉ ወሰኑ። ነዚ ስቴፕ ነዚ ቲም ዝመርሖ ድማ ዶክተር ጆርጅ ኩሽነር ኮነ። ልዕሊ 3 ሰዓታት ኣብ ዝወሰደ መጥባሕቲ ዝተፈላለዩ ሜላታት ተጠቐሙ። ካብዚኦም ሓደ ድማ ምስቲ ሃሂሉ ዘሎ ገጹ ማች ዝገብር ማስክ ምግጣም ነይሩ። ኣብዚ ናይ ማርክ ፎቶ ትርእይዎ ዓይኒ ተመሳሳሊ ዓይኒ እምበር ተፈጥሯዊ ዝርኢ ዓይኒ ኣይኮነን። ኣብቲ ልዕሊ 3 ሰዓት ዝወሰደ መጥባሕቲ ዝተገጠመ ማስክ ሓደ ኣካል እምበር። ኣብዚ ግና ሓደ ሕቶ ክለዓለልኩም ይኽእል እዩ። እዚ ንቆርበቱ ዝመስል ፕላስቲክ ገጽ ብምንታይ ደኣ ኣብ ገጹ ተጣቢቑ ክትብሉ ትኽእሉ ኢኹም? ነዚ መልሱ ኣብዚ ናይ 3 ሰዓታት መጥባሕቲ ኣብቲ ውሽጣዊ ክፋል ገጹ ማግኔት ተገጢሙ ብተመሳሳሊ ኣብቲ ፕላስቲክ ገጹ እውን ማግኔት ብምግባር ከም ዝተሓሓዝዎ እዞም ዶክተራት ይሕብሩ። ነዚ ድማ በዓልቲ ቤቱ በብግዚኡ እንዳውፅአት ተጽርየሉ። ማርክ ብዛዕባ እዚ ጉዳይ እንትሕተት ሕዚ ንብዓት ስለ ዘይብለይ ካብ ልበይ ኣብ ውሽጠይ እየ ዝበኪ ስለዘይርኢ ጥራሕ ሂወተይ መቐረት የብሉን ማለት ኣይኮነን። ኣነ 45 ዓመተ እዩ። ንዝተረፈ ዕድመይ ዝኸውን ዝኣኽለኒ ርኤየ። እዚ ፕላስቲክ ገጸይ ንዓይ ጽቡቕ ንኽስምዐኒ ይገብረኒ እዩ። በዓልቲ ቤተይ ድማ ፈትያቶላ። ኣነ ድማ ስለናታ ጥራሕ እምበር ስለ ኻሊእ ኣየግድሰንን። ዝበዝሐ ግዜኣን ዝበዝሐ ዕድሚኣን ኣባይ ኣቃጺላቶ እያ። ነዚ እየ ድማ ካብ ልበይ ዘፍቅራ። እዚ ዘደንቕ ጽንዓት ፍቕሪ እዩ። እዚ ዘደንቕ ጥበብ ሳይንስ እዩ። እዚ ዘደንቕ ውጽኢት ሕክምና እዩ። ነዚ ኢለ ናይ ልምዓንቲ መደበይ በዚ ክዛዝም። ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።